ትማሊ ዝተኸፍተ ኣኼባ ካቢነ ሚኒስትራት ኤርትራ ሎሚ ኣማስዩ ተዛዚሙ ኣሎ። ምሉእ ትሕዝትኡ መልክዕ ጸብጻብ ተዳልዩ ኣሎ። ካቢነ ሚኒስትራት ኣብ ናይ ትማሊ ምሸት ርክቡ ኣብ ጽላት ህንጻ ዝተሰላሰለ ስርሓት ገስጋሱ ብምግምጋም፣ ኣብ መጻኢ መደባት ናይቲ ጽላት ብዕምቆት ዝተመያየጠ ክኸውን እንከሎ፣ ኣብ ናይ ሎሚ መዓልቲ ርክቡ ዝዘተየሉ ዛዕባታት ድማ ኣብ ጽላታት መጓዓዝያን መራኸቢታትን፣ መሬት፣ ማይን ኣከባብን፣ ቱሪዝም፣ ንግድን ኢንዱስትሪን፣ ሃገራዊ ልምዓት፣ ትምህርቲ፣ ጥዕና፣ ፍትሒ፣ ጉዳያት ወጻእን ዜናን ዝተኻየደ ስራሕትን ገስጋስን፣ ከምኡውን ኣብዞም ዝተጠቕሱ ጽላታት ዝተታሕዘ መደባት ካልኣይ መንፈቅ 2016 ክንውን እዩ። ካቢነ ሚኒስትራት ኤርትራ ኣብ ጽላት መጓዓዝያን መራኸቢታትን ዝያዳ ኣተኩሮ ገይሩ ዝተመያየጠሉ፣ ኣገልግሎት መጓዓዝያ ምድርን ኣየርን፣ ንጥፈታት መዕርፎ ነፈርትን ወደባትን፣ ህዝባዊ መጓዓዝያ፣ ኣገልግሎት ቀዋምን ተንቀሳቓስን ቴሌፎን፣ ፖስታን ኢንተርነትን፣ ስርዓተ ቁጽጽር ተሽከርከርትን ድሕነት ትራፊክን እዩ። ካቢነ ብተወሳኺ፣ ምሕደራን ቴክኖሎጂን ጽላት መጓዓዝያን መራኸቢታትን ንምምዕባል ክትግበር ኣብ ዘለዎ መደባት ብሰፊሑ ዘትዩ። ብድሕርዚ ካቢነ ንኣጠቓቕማ ሃብቲ ማይ፣ ስርዓተ ምጽራይ፣ ኣገባብ ዕደላ፣ ቁጽጽርን ዋጋታትን ሃልኪ ማይ ኣብ ከተማታትን ገጠራትን፣ ምሕደራን መዓላን ጸጋ መሬት፣ ድሕነት ኣከባቢ ንምሕላው፣ ብከላ ንምቁጽጻር፣ ኣብ ተጠቃምነት ዝተፈላለዩ ኬሚካላት ዝተገብረ ዳህሳስን መጽናዕትን ካልእ ንጥፈታትን ሚኒስትሪ መሬት ማይን ኣከባብን ገስጋሱ ብምግምጋም ኣብ መጻኢ መደባት ናይቲ ጽላት ተመያይጡ። ኣብ ጽላት ቱሪዝም ካቢነ ኢንዱስትሪ ቱሪዝም ንምምዕባል ሞያዊ ብቕዓት ዜጋታት ኣብዚ ንጥፈት ዝክብ ንምባል ዝተኻየደ ስልጠናታት፣ ባህርያዊ ጸጋታት ንምልላይን ንምምዝማዝን ዝተኻየደ መጽናዕትታትን ዝተኣመመ ፕሮጀክታትን ብምርኣይ ኣብ ጽላት ቱሪዝም ክትግበር ዘለዎ ክውንነታዊ መደባት ወሲኑ። ኣብ ባህላውን ያታውን ኣነባብራ ዝተመስረተ ኣቀባብላን እንግዶትን ንምምዕባል ኣተኩሮ ተገይሩ ክስርሓሉ ድማ ኣዘኻኺሩ። ካቢነ ሚኒስትራት ብድሕሪ እዚ ህልው ኩነታት ጽላት ኢንዱስትሪ ብምግምጋም ኣብዚ መዳይ እዚ ማላዊ ዓቕሚ ክብ ንምባል ዝተታሕዘ መደባት ዘትዩሉ። ካቢነ ሚኒስትራት ብዘይካዚ ንጥፈታት ዘቤታውን ግዳማውን ንግዲ፣ ሚዛን እታውን ሰደድን ብደረጃ ሃገር እንታይ ከም ዝመስል ብምርኣይ፣ ንኣሽቱ ማእከለትን ዓበይትን ናይ ምስናዕ ዓቕምታት ክብ ንምባል፣ ሕርሻዊ ምህርትን ናይ ህንጻ መሳርሕታትን ዝምስርሑ ትካላት ንምምስራት ዝተወጠነ ፕሮጀክትታት ተዘራሪቡሉ። ኣብ ንጥፈታት ሚኒስትሪ ሃገራዊ ልምዓት ካቢነ ኣስፊሑ ዝዘተየሉ ጉዳይ ኣህጉራዊ ምትሕግጋዝ ኮይኑ፣ ምስ መሻርኽቲ ልምዓት ሃገራትን ኣህጉራውያን ትካላትን ብምትሕብባር ክትግበር ዝተኣመመ ፕሮጀክትታት ዝርዝራቱ ብምርኣይ ብደቂቕ ተመያይጡሉ። ኣህጉራዊ ምትሕግጋዝ ኣብ መቓን ሃገራዊ ልምዓታዊ ውጥናትን ቀዳምነታትን ኣእቲኻ ዝረአን ብኡ መሰረት ዝትግበርን ምዃኑ ድማ ኣስሚሩሉ። ቀጺሉ ካቢነ መጠን ሱታፌ ቆልዑን መንእሰያትን ኣብ መኣዲ ትምህርቲ፣ ብዝተፈላለየ ምኽንያት ዕድል ትምህርቲ ዘይረኸቡ ዜጋታት ብዝሖም ንምፍላጥ ዝተኻየደ ሃገራዊ መጽናዕቲ፣ ውጽኢት ሃገራዊ መርመራታትን ምዝናይ ብምርኣይ ስርዓተ ቁጽጽርን ዲሲፕሊንን ትምህርቲ ንምሕያል፣ ሰብኣዊ ዓቕሚ ሚኒስትሪ ትምህርቲ ንምስልጣን፣ ከምኡውን ኣብ ምክትታል ትምህርታዊ ንጥፈት ዝተኻየደ ስራሓት ገስጋሱ ብምግምጋም፣ ምዕሩይን ብቑዕን ኣገልግሎት ትምህርቲ ንምርግጋጽ ዝካየድ ዘሎ ጻዕርታት ንምጥንኻር ዝተታሕዘ ዝቕጽል መደባት ተመያይጡሉ። ኣብ ጽላት ጥዕና ካቢነ ኣብ ዝሓለፈ መንፈቕ ኣብ ምፍዋስ ውሽጣዊ ሕማማትን ወጌሳን ዝተዋህበ ብዝሕን ዓይነትን ኣገልግሎታት፣ ኣብ ምክልኻል ዝተፈላለዩ ተላገብቲ ሕማማት፣ ምክንኻን ዘይተላገብቲ ሕማማት፣ ምክልኻል ዑረት፣ ክንክን ኣዴታትን ህጻናትን፣ ኣገልግሎት ላቦራቶሪ፣ ምፍራይን ምርግጋጽ ቀረብ መድሃኒትን ዝተሰላሰለ ስርሓት ብምምልካት ኣብ መጻኢ መደባት ናይቲ ጽላት ሰፊሕ ዘተ ኣካይዱ። ካቢነ ሚኒስትራት ቀጺሉ ኣብ ኣገልግሎት ፍትሒ ዓይነታዊ ለውጢ ንምምጻእ፣ ብቕዓት ሰብ ሞያ ሕጊ ክብ ንምባል፣ ዝተኣታተወ ሓደሽቲ ሕግታት ንምልላይ፣ ኣፍልጦ ህዝቢ ኣብ ሕጊ ንምዕባይ ዝተዋህበ ስልጠናን ኣስተምህሮታትን ብምርኣይ፣ ምስ ወፍርን ትጽቢት ዝግበረሉ ቁጠባዊ ዕብየትን ንግዳዊ ርክባትን ዝዛመዱ ኣብ በበይኖም ሴክተራት ዝስርሓሎም ሃገራዊ ሕግታት ንምምዕባል ክትግበር ኣብ ዘለዎ መደባት ተዘራሪቡ። ካቢነ ሚኒስትራት ቀጺሉ ዝዘተየሉ ዛዕባ ዲፕሎማስያዊ ንጥፈት እዩ። በዚ መሰረት ኣብ ልዕሊ ኤርትራ ተፈጺሙ ዘሎ ዘይሕጋዊ ጎበጣ ልኡላዊ መሬት ከብቅዕ፣ እናተዳኸመ ዝመጸ ብይን እገዳ ጠቕሊሉ ክለዓል፣ ብምስምስ ሰብኣዊ መሰላት ክካየድ ዝጸንሐ ናይ ምስይጣን ዘመተታት ከቋርጽ፣ ኣብ ልዕሊ ዜጋታት ኤርትራ ዝፍጸም ዘሎ ናይ ፍልሰት ገበናት መግትኢ ክግበረሉ ክካየድ ዝጸንሐ ዲፕሎማስያዊ ጻዕርታትን ተራ ህዝባዊ መኸተ ኣብዚ ቃልሲዝን ውጽኢቱን ብምግምጋም፣ ዲፕሎማስያዊ ስራሕ ዝያዳ ንምጥንኻር ፖለቲካውን ቁጠባውን ዝምድናታት ንምስፋሕ ኣብ ዝተታሕዘ መደባት ስራሕ ተመያይጡ። ኣብ መወዳእታ ካቢነ ሚኒስትራት ዝዘተየሉ ዛዕባ ዜናዊ ስርሓት እዩ። በዚ መሰረት መራኸቢ ብዙሃን ዝፍንዎ መደባት ብዓይነቱ ንምምሕያሽ፣ ቴክኖሎጂያዊ ብቕዓት ፈነወን ካልእ መሳርሕታትን ክብ ንምባል፣ ሰብ ሞያ ናይዚ ዓውዲ እዚ ንምስልጣን ክካየድ ዝጸንሐ ስርሓት ገስጋሱ ብምርኣይ፣ ሚኒስትሪ ዜና ንካልኣይ መንፈቕ ኣብ ዝሓዞ መደባት ስራሕ ተመያይጡ። ኣኼባ ካቢነ ሚኒስትራት ኤርትራ ኣብ መጨረሽታ ንኣሳልጦ ናይዚ ዝተጠቕሰ ሃገራዊ ልምዓታዊ ውጥንን ካልኦት ተዛመድቲ ጉዳያትን ዝሕግዝ ኣገደስቲ ውሳነታትን መምርሕታትን ስራሕ ብምሕላፍ ተዛዚሙ። ኣህጉራዊ መዓልቲ መንእሰያት ሎሚ ዝተፈላለየ መሰናዶታት ተዘኪራ። ወኪል ኤሪና ብርሃነ ዓንደመስቀል ጸብጻብ ኣለዎ። ኣህጉራዊ መዓልቲ መንእሰያት ብደረጃ ሃገር ኤርትራ ክሳብ 2030 ድኽነት ክተወግድ ኣብ ትሕቲ ዝብል ቴማ ብ12 ነሓሰ ኣብ ኣዳራሽ ሆቴል ኣስመራ ፓላስ ተዘኪራ። ኣብቲ ብምትሕብባር ሃገራዊ ማሕበር መንእሰያትን ተምሃሮን ኤርትራን ፕሮግራም ልምዓት ሕቡራት ሃገራትን ዝተወደበ ኣጋጣሚ፣ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ኣብ ዘስምዖ መደረ፣ ናጽነት ኤርትራ ክረጋገጽን ክወሓስን ዝኸኣለ መንእሰያት ብዝኸፈልዎ መስዋእቲ ምዃኑ፣ መደባት ህንጸት ሃገር እውን ብዘይ ዕዙዝ ተሳትፎ መንእሰያት ክረጋገጽ ስለ ዘይክእል፣ መንግስቲ ፍሉይ ኣቓልቦ ሂቡ ይሰርሓሉ ከም ዘሎ ገሊጹ። ኣቦ ወንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ሳልሕ ኣሕመዲን ብወገኑ፣ ኣብ ዝሓለፈ 15 ዓመታት ክስርሓሉ ኣብ ዝጸንሐ ሸቶታት ምዕባለ ሚሌንዩም፣ ኤርትራ ዓበይቲ ዓወታት ከም ዘመዝገበት፣ እዚ ድማ ሳላ ውፉይ ኣበርክቶ መንእሰያት ከም ዝኾነ ጠቒሱ፣ ትማሊ ቅያ ዝፈጸሙ መንእሰያት ድኽነትን ድሕረትን ንምውጋድ ኣብ ዝካየድ ዘሎ ምርብራብ መሪሕ ተራ ከም ዝጻወቱ ዘጠራጥር የለን ክብል ሓቢሩ። ተጸዋዒት ፕሮግራም ልምዓት ሕቡራት ሃገራት ኣብ ኤርትራ ሚስ ክሪስቲና ኡሞቶኒ ብወገና፣ ካብ ቀንዲ ጸጋታት ኤርትራ ሰብኣዊ ዓቕማ ምዃኑ፣ ሳላዚ ጸጋኣ እዚ ድማ ንዝዓበየ ክፋል ሸቶታት ምዕባለ ሚሌንዩም ከም ዘረጋገጸቶ ብምሕባር፣ ኣብዚ ዘላቒ ሸቶታት ምዕባለ እውን ከም እትዕወት ዘለዋ ጽኑዕ እምነት ገሊጻ። ብዘይካዚ፣ ኣምባሳደር ተስፋሚካኤል ገራህቱ፣ ፕሮፌሰር ኣብርሃም ኪዳነ፣ ፕሮፌሰር ታደሰ መሓርን ካልኦት ምሁራትን ብዛዕባ ምውጋድ ድኽነት ካብ ኤርትራ ዝምልከት ወረቓቕቲ ኣቕሪቦም። ኣብ መወዳእታ፣ መንእሰያት ዝተተለመ መደባት ኣብ ሸቶኡ ንምብጻሕን ተረኦም ኣብ ምዕባለ ሃገር ክብ ንምባልን ብመገዲ ማዕከናት ዜና እዋናዊ ሓበሬታ ክወሃብን ጎስጓሳት ክካየድን ዝብሉን ካልኦትን መደባት ተሓንጺጾም። ብ6 ነሓሰ ዝተኸፍተን ክሳብ ሰንበት 14 ነሓሰ ዝቕጽልን ሃገራዊ ፌስቲቫል ኣብ ቆልዑ ዘተኮረ መደባት ይቐርብ ኣሎ። ሃብቶም ፍረዝግን ዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ፌስቲቫል ባይታ ብዙሕነትን ሓድነትን ብዝብል ቴማ ካብ 6 ነሓሰ ኣብ ቀጽሪ ኤክስፖ ኣብ ዝካየድ ዘሎ ሃገራዊ ፌስቲቫል 2016 ንቆልዑ ንምዝንጋዕን ንምምሃርን ዝዓለሙ ሰሓብቲ መደባት ይቐርቡ ኣለዉ። እቶም መደባት ህጻናት ዝዘናግዕሉ ደንበ፣ ምስ ባቡር ምድሪ ኤርትራ ንምልላይ ዝዓለመ ጉዕዞ ብባቡር፣ ልምምድ ቅብኣ፣ ዲጂታላዊ ቤት ንባብ፣ ሌላ ምስ ቴክኖሎጂ ሓበሬታን ስነ ፍልጠትን፣ ከምኡ እውን ምስ ዝተፈላለያ ሚኒስትሪታትን ዕማማተንን ዘላሊ ትሕዝቶታት ዘጠቓልሉ እዮም። ኣብ ምእላይ ነጋድያን ቆልዑ ትነጥፍ መምህር ሳባ ወልደማርያም ንኤሪና ኣብ ዝሃበቶ ሓበሬታ፣ ዕላማ እቶም መደባት ብቐንዱ ህጻናት ብቐሊሉ ምስ ዘይረኽብዎም መሳርሒታት ንኽላለዩ፣ እናተዘናግዑ ንኽመሃሩ፣ ብዓቢኡ ድማ ምስ እዋናዊ ምዕባለ ቴክኖሎጂ ሌላን ምፍጣር ከም ዝኾነ ኣብሪሃ። ንፌስቲቫል ንቆልዑ ኣዝዩ ኣገዳሲ እዩ። ብፍላይ ኣብዚ ቁሸት ህጻናት። ምኽንያቱ እቶም ቆልዑት ምስዚ ዘሎ ቴክኖሎጂ ካብ ብዙሓት ገጠራት ስለ ዝመጹ ዘለዉ፣ ምስዚ ሓድሽ ቴክኖሎጂ ኣብዚ ይላለዩ ኣለዉ። እቶም ቆልዑ ብወገኖም ኣብ ቀጽሪ ኤክስፖ ዝረኸብዎ መደባት ኣዝዩ መሳጢ ከም ዝኾነ ጠቒሶም፣ ብፍላይ እናተዘናግዑ ትምህርቲ ዝቐስምሉ ዘለዉ ትሕዝቶታት ኣብ መጻኢ ህይወቶም ብዛዕባ ክኾንዎ ዝደልዩ ንጹር ስእሊ ንኽፈጥሩ ከም ዝሕግዝ ገሊጾም። ካብዛ ስእልታት ርኢኻ ምስኻ ንኽትሰርሕ ምህዞታት ምሂዝካ ከም ናቶም ክትከውን ኣብዚ ይጽበ፣ ከምዚ ይትምነ። ብሄራትና ዝኽተልዎ ኣገባብ መነባብሮን ያታዊ ትልሂታትን እውን ካብ መሳጢ መደባት ፌስቲቫል ምዃኑ ብምጥቃስ ድማ፣ ብዙሓት ቆልዑ ኣብ ሓደ ቅርዓት ምውዓል እውን እቲ ካልእ ደስታ ዝፈጥር ከም ዝኾነ ኣብሪሆም። ብጣዕሚ ደስ ዘብል እዩ። ዋላ ምስ ብሄራትካ፣ ትሽዓተ ብሄራትና ኣብዚ ኮይና ብሓደ ብሓደ ኮይንካ ክትረኣኣ ከለኻ ኩሉ ነገር ደስ ዘብል ነገር እዩ። ክቡራት ተዓዘብትና፣ ጋዜጠኛና ክብረኣብ ተስፋሚካኤል ካብ ሪዮ ዲ ጀኔሮ ብራዚል ጸብጻብ ሰዲዱልና ኣሎ፣ ንከታተል። ኦሎምፒካዊ ኣትለት ዘርእሰናይ ታደሰ ጽባሕ ቀዳም 13 ነሓሰ ኣብ ሪዮ ዲ ጀኔሮ ብራዚል ኣብ ዝካየድ ናይ 10,000 ሜትሮ ናይ ኦሎምፒክ ውድድር ብሉጽ ውጽኢት ንምምዝጋብ ምድላዋቶም ኣጻፊፎም ከም ዘለዉ ገሊጹ። ዘርእሰናይ ብዛዕባ እዚ ናይ ጽባሕ ቀዳም ውድድር ኣብ ዝሃቦ መግለጺ፣ ንኤርትራ ክውክሉ ተመሪጾም ዘለዉ ኣትለታት ናይ ኣዋርሕ ምድላዋት ከም ዝገበሩ ድሕሪ ምግላጽ፣ ተሪፉ ዘሎ ኣብቲ ውድድር ብሉጽ ውጽኢት ንምምዝጋብ ምዃኑ ገሊጹ። ኣብ ዝሓለፈ ዓመታት ኣብ ናይ ጽርግያ ውድድራት ጥራይ ተጸሚዱ ዝነበረ ዘርእሰናይ፣ ካብ ናይ ጽርግያ ውድድራት ኣብ ናይ ትራክ ውድድራት ክምለስ ሓያል ቃልሲ ከም ዘካየደ ድሕሪ ምሕባር፣ ናይ ጽርግያ ውድድራት ተጸዋርነት ኣብ ምዕባይ ከም ዝሓገዞን ኣብቲ ኣገዳሲ ዝኾነ ናይ ሹካ ብቕዓት ድማ ጽቡቕ ምዕባሌታትን ምምዝጋቡን ኣረዲኡ። ኣብ ዝሓለፈ ወርሒ 5 ኣብ ሕቡራት መንግስታት ኣሜሪካ ኣብ ዝተኻየደ ናይ ጎልደን ሊግ ውድድር ን 10,000 ሜትሮ ብ 27 ደቂቕን 00 ካልኢትን ዝኾነ ግዜ ብሉጽ ዝዛዘመ ዘርእሰናይ፣ ካብ ናይ ጽርግያ ውድድራት ተመሊሱ ኣብ ናይ ትራክ ውድድራት ክንድዚ ግዜ ከመዝግብ ምኽኣሉ ብብዙሓት ተንተንቲ ኣትሌቲክስ ተሞጊሱ እዩ። ነቲ ናይ ኣሜሪካ ውድድር ዝኸውን ሓያል ምድላዋት ኣካይደ እየ። እቲ ዘካየድክዎ ልምምድ ነዚ ሎሚ ሒዘዮ ዘለኹ ቁመና መሰረት እዩ ድሕሪ ምባል፣ ነቲ ጽባሕ ቀዳም ዝካየድ ውድድር ኩሎም እቶም ኤርትራ ዝውክሉ ኣትሌታት ጽቡቕ ውህደት ብምንጽብራቕ ውጽኢት ንምምዝጋብ ክሰርሑ ምዃኖም ሓቢሩ። ኣብ መንጎ ሃገራትን ውልቀ ኣትሌታትን ዝህሉ ምትልላኽ ኣመልኪቱ ድማ ዘርእሰናይ፣ እቲ ውድድር ካብ ፈለምኡ ብሓያል ናህሪ ዝተቐለሰ ክኸውን ከም ዝኽእል ግምታት ኣለኒ። ኣብ መንጎ ኬንያውያንን እንግሊዛዊ መሓመድ ፋራሕን ዝህሉ ዓቢ ምትልላኽ ኣሎ። ካልእ ፍጻመ እውን ክኽሰት ይኽእል እዩ። ስለዚ ንዝኾነ ኣጋጣሚ እናተኸታተልና ነቲ ፍጻሜ ናብ ረብሓና ንምልዋጥ ኣበርቲዕና ክንሰርሕ ኢና ድማ ኢሉ። ኣብዚ እዋን እዚ ከተማ ሪዮ ዲ ጀኔሮ ማእከላይ ሙቐት እዩ ዘለዋ። እዚ ኩነታት ኣየር እዚ ሓደ ሓደ እዋን ብፍላይ ኣብ ግዜ ምሸት ብልዑል ጸቕጢ ዝስነ ስለ ዝኾነ ንኣትለታት በዳሂ ክኸውን ከም ዝኽእል ግምታት ኣሎ። ኤርትራውያን ኣትለታት ብፍሉይ ሙቐትን ክሊማዊ ጸቕጥን ይስምዓና እዩ። ስለዚ ሰናይ መዓልቲ የውዕለና፣ መዳልያ ክንሽለም ብምባል ዘረብኡ ዛዚሙ ኣትለት ዘርእሰናይ ታደሰ። እዚ ከምዚ እንከሎ ጽባሕ ቀዳም ኣብ ዝህሉ ናይ 10,000 ሜትሮ ናይ ኦሎምፒክ ውድድር ኤርትራውያን ኣትለታት ተሸለምቲ መዳልያ ናይ ምዃን ዝለዓለ ተኽእሎ ከም ዘለዎም ኣሰልጣኒ ሃገራዊት ጋንታ ኣትለቲክስ ኤርትራ ኢሳቕ ነጸረኣብ ገሊጹ። ኣብ መድረኽ ውድድር ንዝቐርቡ ኩሎም ኣትለታት ብሓደ ዓይኒ ንርእዮም እኳ እንተኾነ፣ ኣብ ልዕሊ ኬንያውያንን ኢትዮጵያውያንን ከምኡ እንግሊዛዊ መሓመድ ፋራሕ ልዑል ጥንቃቐ ክንገብር ከም ዘለና ፍሉጥ እዩ። ኣትለታትና ድማ ነዚ ብዝግባእ ተዳልዮምሉ ኣለዉ ክብል ብዝርዝር ኣረዲኡ። እዚ ልዑል ትጽቢት ዝግበረሉ ዘሎ ናይ 10,000 ሜትሮ ናይ ኦሎምፒክ ውድድር ዝመጽእ ቀዳም ብኣቆጻጽራ ሪዮ ዲ ጀኔሮ ሰዓት 9:30 ምሸት፣ ብኣቆጻጽራ ሃገርና ድማ ሰዓት 3:30 ወጋሕታ እዩ ክካየድ። ዮሃና ዳዊት ናይ ክለብ ዓራግ ሓንቲ ካብ ፕሮፌሽናል ኤርትራውያን ደቂ ኣንስትዮ ተቐዳዳሚት ብምዃን ኣብቲ ኣብ ሕቡራት መንግስታት ኣሜሪካ ብኣሚዲ ፋውንዴሽን ዝተዳለወ ውድድር ክትሳተፍ እያ። ንዝለዓለ ስልጠና ካብ ኤርትራ ኣብ ሩዋንዳ ናብ ዝርከብ ማእከል ኣፍሪካ ራይዚንግ ካብ ዝተላእካ ሓሙሽተ ኤርትራውያን ተቐዳደምቲ ዮሃና ዳዊት ብዘርኣየቶ ኣደናቒ ብቕዓት ተባሂሉ በቲ ማእከል ዝተገልጸ ናብ ሕቡራት መንግስታት ኣሜሪካ ተላኢኻ ኣብ ውድድር ዘ ግሪን ማውንቴን ስቴጅ ሬስ ክትሳተፍ ምዃና መርበብ ሓበሬታ teamafricanrising.org ገሊጻ። ሻምፒዮን ኤርትራ ዝኾነት ዮሃና ዳዊት ኣብቲ ኣሜሪካን ዲ ፋውንዴሽን ዝእንግዶ ውድድር ከም ዕድምቲ ጋሻ ኮይና ኣብቲ ዝግበር ውድድር ንብሽክለታ ከተሕንና እያ። እዚ ብግሪን ማውንቴን ስቴጅ ተባሂሉ ዝስመ ውድድር እዚ ካብ 2 ክሳብ 5 መስከረም እዩ ውድድራቱ ኣብ ሕቡራት መንግስታት ኣሜሪካ ከእንግዶ። ነዚ ዕድል ትረክብ ዘላ ዮሃና ኣብታ ኣብ ሩዋንዳ ንደቂ ሰሜን ኣፍሪቃ ትምህርቲ ንምቕሳም ዝተኸፍተ ዕድላት ካብ መቐዳድምታ ጸብለል ክትብልን ኣዝዩ ድማ ዝነኣድ ውጽኢት ክተመዝግብ ድሕሪ ምርኣያ እዩ። ኣብ ሩዋንዳ ዝርከብ መሰልጠኒ ማእከል ካብ ኤርትራ፣ ኢትዮጵያን ሩዋንዳን 15 ደቂ ኣንስትዮ ጠርኒፉ ዓቕመን ንምዕባይ ኣብ ልምምድ ውድድራትን ኣመጋግባን ኣተኲሩ ነዘን ደቂ ኣንስትዮ ከሰልጥን ድሕሪ ምጽንሑ እዩ ንዮሃና ናብዚ ደረጃ ክትሰግር ሓጊዙ። ኣብ ቀጻሊ ብጋንታ ናብ ሕቡራት መንግስታት ኣሜሪካ ብምኻድ ከም ዝሳተፋ ኣብ ምግባር ክሰርሕ ምዃኑ ድማ ኣብቲ ኣጋጣሚ ገሊጹ። ኣብዚ ግዜ ንሕቡራት መንግስታት ኣሜሪካ ወኪላ ኣብ ኦሎምፒክ ሪዮ ንእትሳተፍ ዘላ ተቐዳዳሚት ኤቭሊን ስቲቨንስ ዘሕለፈ እዚ ውድድር ንኻልኦት ስሙያት ደቂ ኣንስትዮ ተቐዳደምቲ ናብ ካልእ ዝለዓለ ደረጃ ዘሰጋገረ እዩ። ዮሃና ነዚ ዕድል ድሕሪ ምርካባ ኣብ ዝሃበቶ መግለጺ፣ ሕልመይ ፕሮፌሽናል ተቐዳዳሚት ኮይነ ክቀዳደም እዩ ነይሩ፣ ሰሚሩለይ። ንኣብ ኣፍሪቃን ሃገረይን ዝርከባ ተቐዳደምቲ ክንድዚ ሓያል ብድሆ የጋጥም፣ ኣብ እትደልዮ ክትበጽሕ ከም እትኽእል ክነግረን እደሊ ኢላ። ናይ መጀመርታ ኤርትራዊት ተቐዳዳሚት ኣብ ሕቡራት መንግስታት ኣሜሪካ እትቀዳደም ዝብል ክብሪ ድማ ክትረክብ እያ። ኤርትራ ኣብ ቅድድም ብሽክለታ ዝጸንሐ ዕቑር ዓቕሚ ብደቂ ተባዕትዮ ድሮ ኣብቲ ዝዓበየ ውድድር ዙር ፈረንሳ ንሰለስተ ተቐዳደምታ ድሕሪ ምብቅዓ፣ ሕጂ ድማ ብደቂ ኣንስትዮ ናብ ደረጃ ፕሮፌሽናላዊ ውድድር ክትሰግር ምኽኣላ ብሓቂ ንቕድሚት ሓደ ስጉምቲ እዩ። ክቡራት ተዓዘብትና፣ ንሎሚ ዓርቢ ዝተዳለወ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።